ካንከን መዕረፊ ሕልሚ ደሴታት ካሪብያን። ኣብ ሓውሲ ደሴት ዩካታን ሜክሲኮ እትርከብ ብልጭልጭ ዝብል ዕንቂ ካንከን ሓንቲ ካብተን ኣብ ዓለምና ኣዝየን ተደለይቲ ትሮፒካዊ ገነት እያ። ሕሩጭ ዝመስል ጻዕዳ ሑጻ ገማግም ባሕሪ፣ ንጹር ቱርኪዝ ማያት፣ ጥንታውያን ዑናታት ማያን ዘሰንብድ ፍቕሪ ዝስርሐላ ናይ ለይቲ ህይወት ዘለዋ እዛ ከተማ፣ ምትሕውዋስ ተፈጥሮኣዊ ጽባቐ፣ ታሪኻዊ ምስጢራት፣ ዘመናዊ ምቾትን ዝተሓብኡ ምዝንጋዓት ዝዝውተረላ ቅሳነትን ህድኡነትን ዝዓብለላ ዘይርሳዕ ለይቲ ዝሕለፈላ ዋዒ ናይ ፍቕሪ ዝቃጸለላ ካንከን ብዙሕቶ ኩሉ ነገር እተቕርበልካ ዝተፈለየት ደሴት እያ። ሰላም ፍቱዋት ተኸታተልቲ ኣግራሞት ሚድያ፣ ንሎሚ ብዛዕባ እዛ ናይ ለይቲ ገነት እናበሉ ዝጽውዕዋ ኢና ከነድህስስ። ንቻናልና ላይክ፣ ሼር፣ ሳብስክራይብ ብምግባር ክሳብ መወዳእታ ክትጸንሑ ድማ ንዕድም። ናይ ለይቲ ህርመትን ዛንታ ናይ ለይቲ ህይወት ካንከን። ጸሓይ ኣብ ትሕቲ ኣድማስ እናጠሓለት ከላ ካንከን ድራማዊ ለውጢ እያ ትገብር። እቲ ወርቃዊ ሑጻ ንህዱእ ማያትን ንኒዮን መብራህትን ንዝሃርም ህርመትን ኤሌክትሪካዊ ምንኽኻእ ዝመስል ሃዋህውን ዝፍጠረሉ ቦታ እዩ። ኣብዚ ዕግበት፣ ጽባቐን ደረት ኣልቦ ናጽነትን ተዋሂዱ ኣብ ካልእ ዘይርከብ ፍቕራዊ ድግስ ድማ እዩ ዝፍጸም። ኮኮቦንጎ ንዓይ ናይ መወዳእታ ስሕበት ዝበሃለሉ መዕረፊ። ኮኮቦንጎ ናይት ክለብ ጥራይ ዘይኮነስ ዘሰንብደ ፍጻመ ምዝንጋዕ ዝገብረሉ ቦታ እዩ። እዚ ምልክት ውዑይ ቦታ፣ ኪኖ ሙዚቃን ሳዕስዒትን ኤሌክትሪካዊ ምትሕቑቓፍ ዝህብ ምርኢታት ምስ ልዑል ኦክቴን ዘለዎ ናይ ፓርቲ ጸዓት ዝወሃሃደሉ መንጋጋ ዘደርቢ ምርኢት ዘቕርብ እዩ። ኣክሮባቲክስ፣ መስተንክር ምርኢታት ሌዘርን ካብ ከም በዓል ማዶናን ማይክል ጃክሰንን ዝኣምሰሉ ክሳብ እዚ ሕጂ ሰዓት ዘለዉ ህቡባት ሙዚቀኛታት ኣብ ታሪኽ ዝደረብ ዓለም ለኻዊ ደረጃ ዘለዎም ደረፍትን ሳዕስዕትን ኣብዚ ቦታ ሰሪሖምን ክሳብ ሕዚ ድማ ዝሰርሑ ዘለውን እዮም። ኣብዚ ምሸት ምሕላፍ ድግስ ጥራይ ከይኮነስ ኣካል ናይ ሓደ ዘይርሳዕ ምርኢት ህይወት ምዃኑ እዩ። ናይት ክለብ ማንዳላ ጽባቐን ብዝህነትን ዝተመልአት፣ ነቶም ምስ መዘናግዖም ረቂቕነትን ዝመርጹ። ማንዳላ ናይት ክለብ ብካሪብያን ቅኒታት ዝተጠቐለለ ብሉጽ ተመክሮ ተቕርብ። ኣብ ዞባ ሆቴል ካንከን ዝርከብ እዚ ኤሊት ቦታ ብመንደቕ ብርጭቆ፣ ድሙቕ መብራህትን ዘመናዊ ዲኮርን ፍሉይነትን ዘንጸባርቕ እዩ። VIP ክፍልታት፣ ብሉጽ ኮፍ መበሊታትን ብኢድ ዝተሰርሑ ኮክቴላትን ንጽባቐ ምዝንጋዕን ንጉሳዊ ደስታን ዝዓሰሎ ምሸት መድረኽ ዘለዎ እዩ። ፕሪምየም ተኪላ ክትሰቲ ይኹን ወይ ናብ ላቲን ህርመት ክትሰጋገር፣ ማንዳላ ጽሩይ ሓጎስ ክትረኽበላ፣ ፍሉይ ምሸት ክትሕልፈላን እትኽእል ዝያዳ ዘደንቕ ቦታ እዩ። ካልእ ኣብዚ ዘሎ ቦታ ሴኖር እንቁርዖብ ዱር ተጻዋታይ ዘይግመት ቦታ። ዘዘናግዕን ሓልዮትን ዝመልኦ ተመክሮ ትደልዩ እንተኾንኩም፣ ሲኖር ፍሮግ ዘስክር ምትሕውዋስ መዘናግዕን ዱር መዘናግዕን ዘቕርብ ኮይኑ፣ እዚ ህያብ ዝኾነ ብሄማዊ ውዑይ ቦታ ብድንገታዊ ውድድራት ሳዕስዒት፣ መስተጋብራዊ ጸወታታትን ላዕለዋይ ደረጃ ካራኮንን ዝፍለጥ ኮይኑ፣ እቶም ዓበይቲ ውዑያት ኮክቴላትን ነቲ ጸዓት ነዳዲ ብምሃብ ነፍሲ ወከፍ ህሞት ብስሓቕ ምፍልላይን ዘይተጸበኸ ህይወት ከም ዝተመልአ ዘረጋግጽ እዩ። ኣብዚ እቲ ሕግታት ቀሊል እዩ። ነቲ ሓጎስ ሓቒፍካ ካልእ ከም ዝዕዘቦ ሰብ መሲልካ ምስዕሳዕ ጥራይ እዩ ዘለካ። ሰማያዊ ገማግም ባሕሪ ካንከን ገነት ምስ ኣድቨንቸር ዝራኸበሉ ቦታ እዩ። ኪኖ እቲ ዘዘናግዕ ምሸታት ገማግም ባሕሪ ካንከን ኣፈ ታሪኽ እዩ ዝመስል። ነቲ ቅሳነት ከተስተማቕር ትደሊ ይኹን ወይ ብኣድሬናሊን ዝነደደ ናይ ማይ ስፖርት ክትደሊ፣ እዞም ገማግም ባሕሪ ፍጹም መህደሚ መዕረፊ ቦታታት እዮም። ፕላያ ዶልፊንስ፣ ሴረን ኦኣሲስ። ነቶም ሰላምን መስተንክር ትርኢትን ዝደልዩ ፕላያ ዶልፊንስ ሕልሚ እዩ። ካብቲ ጽዑቕ መዘናግዒ ቦታታት ርሒቑ ዝርከብ እዚ ገማግም ባሕሪ፣ ዘይተተንከፈ ጽባቐ፣ ፓኖራማዊ ትርኢት ውቅያኖስን ዶልፊናትን በረኻ ናይ ምርኣይ ዕድል ኣለዎ። ልኡም ድምጺ ማዕበልን ልኡም ንፋስን ንመዘናግዒ ምቹእ መሳፈፊ እዩ ዘለዎ። ፕላያ ኖርት ናይ መወዳእታ ቢች ፓርቲ። ካብ ካንከን ብጃልባ ሓጺር ርሕቀት ኣብ ዝርከብ ኢስላ ሙጅረስ እትርከብ ፕላያ ኖርት ብዓሚቕ ንጹርን ማያትን ንጡፋት ናይ ገማግም ባሕሪ ባራትን ፍልጥቲ እያ። ፕላያ ኖርት ኣብዚ ሙዚቃ ንኣየር ይመልእ፣ ኮክቴል ብናጽነት ይውሕዝ፣ እቲ ድግስ ድማ ደው ኣይብልን እዩ። ፍጹም ምትሕውዋስ ምዝንጋዕን ፍናን እዩ ዘለዎ። ፕላያ ቻክሙል ኣድቨንቸር ዝጽበ ዘሎ ካልእ ቦታ እዩ። ንደለይቲ ፍናን ፕላያ ቻክሙል ክኸውን ዘለዎ ቦታ እዩ። ተንከባላሊ ማዕበል ንጹር ማያትን ዘለዎ ኮይኑ፣ ንጀት ስኪንግ፣ ፓራሳይሊንግን ስኖርክሊንግን ፍጹም ቦታ እዩ። ኣብዚ ቦታ እዚ ናይ ገማግም ባሕሪ ኣድቨንቸረራት ደረቶም ክደፍኡን ነቲ ዱር ሸነኽ ካንከን ክመሃሩን ንዝመጹ ሰባት ኣብዚ ብጣዕሚ ዘደንቕ። ስሕበት ካንከን ኣብቲ ንጽጽር ብመዓልቲ ጸሓይ ዝደመቐ ገማግም ባሕርን መሳጢ ታሪኽን ዘለዎ ጽምው ዝበለት ገነት እያ ትመስል። ለይቲ ድማ ናብ ብኒዮን ዝበርህ መጻወቲ ሙዚቃን ኒሕን ዘይተዓገተ ጽምብልን ዝቕየር። ፍቕሪ፣ ህዱእነት ወይ ጽሩይ ህይወት ንዝደልዩ ይኹኑ፣ ካንከን እቲ ጉዕዞ ምስ ተወድአ ነዊሕ ምሳኻ ዝጸንሕ ተመክሮ ኣብ ኣእምሮ ዘዕርፈልካ ቦታ እዩ። ዶልፊን ቢች። ዶልፊን ቢች ሓደ ካብቶም ሓቀኛታት መዳርግቲ ቦታታት ካንከን እዩ። ብጽሩይ ጽባቐኡ ህዱእ ሃዋህውን ዝኽበር እዩ። ሓቀኛ ምልክት እታ ከተማ ዝኾነ እዚ ገማግም ባሕሪ ነቶም ካብቲ ጽዑቕ ናይ በጻሕቲ ከባብታት ሃዲሞም ኣብ ቅሳነት ተፈጥሮ ክጥሕሉ ንዝደልዩ ሰባት ኣዝዩ ምቹእ ቦታ እዩ። እቲ ልዕል ዝበለ ፕላያ ዶልፊንስ ነቲ መወዳእታ ዘይብሉ ቱርኪዝ ዝሕብሩ ማያት ባሕሪ ካሪብያን ዘደንቕ ፓኖራማዊ ትርኢት ኣለዎ። ኣብ ካንከን ምብራቕ ጸሓይ ክትሕዝ ካብ ዘለዋ ብሉጻት ቦታታት ሓደ እዩ። እቲ ፍሉጥ ምልክት ካንከን፣ እቶም ፍሉጣት ፊደላት ካንከን ኣብዚ ስለ ዝርከቡ ንኩሎም ተጓዓዝቲ ግድን ክበጽሖም ዘለዎ ናይ ስእሊ ቦታ ይገብሮ። እቲ ገማግም ባሕሪ ንስድራ ቤት ዝምችእ ኮይኑ ክትበጽሓሉ ክትዛነየሉን እትኽእል ሰፊሕ ቦታታት ዘለዎ እዩ። ብዘይ ዕስለ ዓበይቲ ቦታታት በጻሕቲ ኣብዚ ዘሎ ማዕበል ዝሓየለ ክኸውን ስለ ዝኽእል ነቶም ኣብ ባሕሪ ምጽዋት ዝፈትዉ ሰባት ኣዝዩ ተመራጺ ይገብሮ። ፕላያ ቶርቱጋስ ገማግም ባሕሪ ዕንቅርቢት። ፕላያ ቶርቱጋስ ብተርችል ቢች ዝፍለጥ ኮይኑ ንስድራ ቤታት ንኣፍቀርቲ ስፖርት ማይን ህያውን ተቐባሊ ቦታን እዩ። እዚ ማሕበረሰባዊ ገማግም ባሕሪ ንኹሎም ወለዶታት ብሓባር ንኸስተማቕሩ ምቹእ ቦታ እዩ። ንህፃናት ንክሕምብስሉ ፍጹም ዝኾነ ዓሚቕን ውሑስን ማያት ዘለዎ እቲ ከም ክሪስታል ንጹር ማያትን ንስኖርክሊንግን ብሉጽ እዩ። ኣብኡ ንጡፋት ዓሳታትን ንኣሽቱ መርዛማትን ካልእ ህይወት ባሕርን ክትዕዘብ ትኽእል ኢኻ። ነቶም ዝያዳ ፍናን ዝደልዩ ሰባት ከም ካያኪንግ፣ ጀት ስኪን ፓራሳይሊንግን ዝኣምሰሉ ንጥፈታት ብቐሊሉ ይርከቡ። ኣብ ቀረባ ዝርከብ ቤተ መንግስታት ባራትን ፍሪ ሴቪች ብኖራ ዝተሸፈነ ምግቢ ባሕርን ዝተጠበሰ ዓሳን ኣብ ዝርዝር መግቢ ዝርከብ መግቢ ሜክሲኮ ቀን ዕድል ይህበካ። ፕላያ ቶርቱጋስ ሓደ ካብቶም ኣብ ህያዋን ገማግም ባሕሪ ካንከን ዝርከብ ኮይኑ ንደቂ ዓድን ንበጻሕትን ኣብ ሓቀኛ ሜክሲካዊ ተመክሮ ዝሓዋውስ ፍሉይ ቦታ እዩ። ካልእ እስላ ሙጅረስ ፕላያ ኖርተን ኣብ ካንከን ብጃልባ 10 ደቂቕ ርሒቑ ዝርከብ ፕላያ ኖርት ኣብ እስላ ሙጅረስ መብዛሕትኡ ግዜ ሓደ ካብቶም ውቁባት ገማግም ባሕሪ ካሪብያን ተባሂሉ ይግለጽ። እዚ መስተንክር ደሴት እዚኣ በቲ ልኡም ማዕበላታት ዓሚቕ ማያትን ፍልይቲ እያ። እዚ ኸኣ ንመሐንበሲ ስኖርክሊንግን ወይ ኸኣ ንኽትዛነ ጥራይ ፍጹምቲ እያ። እቲ ሑጻ ዝበዝሖ ትሕተ ባሕሪ ልስሉስ ብምዃኑ ጥራይ እግርኻ እናኸድካ ንኸስተማቕር ምቹው ይገብረልካ። እቲ ኣብ ገማግም ባሕሪ ኣንጻር ነቲ ንጹር ቱርኩዝ ዝሕብሩ ማያት ዝለበሱ ኣግራብ ስየ ዘደንጹ ንጽጽር ከም ፖስትካርድ ፍጹም ትርኢት ይፈጥር። እስላ ሙጅረስ ብተፈጥሮኣዊ ጽባቐኣን ርጉእ ሃዋህው ትፍለጥ ኮይና ንመዘናግዒ ፍጹም ቦታ ምድላው እያ ትህበካ። እቶም ውቁራት ናይ ገማግም ባሕሪ ባራትን ቤት መግብታት ጽሩይ ምግቢ ባሕርን ኮክቴልን ዘቕርቡ ኮይኖም ናይ ገማግም ባሕሪ ክለባት ድማ ኣብ ጥቓ ባሕሪ ንዝነበረ ምቾት ዝመልአ መዓልቲ ምቹእ መንበሪ ኣባይቲ የቕርቡ። ጸሓይ ክትዓርብ ከላ እስላ ሙጅረስ ናብ ፍቕራዊ ገነት እያ ትቕየር። ንሰማይ ዘብርህ ዘደንቕ ወርቅን ሮዝን ሕብሪ ዘለዋ ድማ ትቕየር። ንምንታይ ገማግም ባሕሪ ካንከን ግን ኣዝዩ ፍሉይ ገይርዎ? ገማግም ባሕሪ ካንከን ብተፈጥሮኣዊ ጽባቐኦም ጥራይ ዘይኮነስ ንኹሉ ዝኸውን ገለ ነገር ስለ ዘቕርቡ እውን እዮም። ቅሳነት ናይቲ ጽሩይ ገማግም ባሕርን ፕላያ ዶልፊንስ ትደልዩ ይኹኑ፣ ምስ ስድራ ቤት ኣብ ፕላያ ቶርቱጋስ ንጡፍ መዓልታዊ ንዝደልዩ ሰባት፣ ወይ ድማ ናብ እስላ ሙጅረስ ሰላማዊ ዕረፍቲ ንዝደልዩ ሰባት፣ ገማግም ባሕሪ ካንከን ዝተፈላለዩ ተመክሮታት ዘቕርበልኩም። ቱርኩዝ ዝሕብሩ ማያት፣ ጻዕዳ ሑጻን ካሪብያን ቫይብስን ነፍሲ ወከፍ ህሞት ከም ሕልሚ ከም ዝፍጸም እዩ ዘረጋግጽ። ኣብ ከባቢ ካንከን ዝግበር ምዝንጋዕ ከመይ እዩ? ካንከን ግን ብዛዕባ ገማግም ባሕሪ ጥራሕ ኣይኮነትን። ከባቢ ዘደንጹ ተፈጥሮኣዊ ተኣምራት ክትበጽሖም ዘለካ ታሪኻዊ ቦታታትን ዘለዎ እዩ። ሓውሲ ደሴት ዩካታን ፍሉጣት ሴኖት ከም ክሪስታል ንጹር ማይ ዝተመልአ ተፈጥሮኣዊ ስንጥሮታትን ዝነብሩሉ ኮይኑ ንምጥሓል ስኖርክሊንግን ፍጹም እዩ። ሴኖት ዶስ ኦጆስ ዘይርሳዕ ተመክሮ ዝህብ መስተንክር ትሕቲ መሬት በዓቲ ስርዓት ዘለዎ። ካልእ ክትሪኦ ዘለካ ሴኖት ኣይኪኪል ዝበሃል ኣብ መስተንክር ጫካ ዝተቐመጠ መስተንክር ሴኖት እዩ። ካንከን ንዑናታት ማያን ካልኦት ጥንታውያን ስነ ጥንታዊ ቦታታት ንምድህሳስ ከም ዓብዪ መሰረት ኮይና እተገልግል። ኣፍቀርቲ ታሪኽ ገና ብተፈጥሮኣዊ ጽባቐ ናይቲ ከባቢ ተኸቢቦም ኣብ ግዜ ንድሕሪት ንኽምለሱ ዝተፈልየ ዕድል ትህብ ከተማ እያ። ቺቸን ኢታዛን ዑናታት ማያን። ንኣፍቀርቲ ታሪኽ፣ ቺቸን ኢታዛ ሓደ ካብቶም ሓደስቲ ሸውዓተ ተኣምራት ዓለም ዩኔስኮ ቅርሲ ዓለም ዝኾነ ግድን ክትሪኦ ዘለካ እዩ። ፒራሚድ ኩኩልካንን ቦል ኮርቴንን ንጫፍ ስልጣነ ማያ ዝውክሉ ኮይኖም፣ ኣብ ገማግም ባሕሪ እትርከብ ከተማ ማያ ቱሉም ብዘደንቕ ትርኢትን ስነ ህንጻዊ ጽባቐኣን ትፍለጥ እያ። ኮባ ካልእ ብዙሕ ዘይፍለጥ ግን ከኣ ዘደንቕ ቦታ ኮይኑ፣ ሕጂ እውን ኣብ ሓደ ካብቶም ዝነውሑ ፒራሚዳት ናይቲ ዞባ ደይብካ ትርኢት ከባቢ ጫካ ክተስተማቕር ዘኽእለካ እዩ። ኢኮሎጂካል ፓርክታት ኤክስክሬትን ዜልሃን። ካንከን ብብዙሓት ኣድቨንቸር ፓርክታት ዝተኸበበት ኮይና፣ ተፈጥሮኣዊ ጽባቐ ናይቲ ዞባ ምስ ባህሊ ሜክሲኮ ዘወሃህድ እዩ። ኤክስካርየት በጻሕቲ ኣብ ሩባታት ክሕምብስሉ ዝኽእሉ፣ ብዛዕባ ማያውያን ክመሃርሉ ዝኽእሉ ወይ ድማ መስተንክር ምርኢት ሳዕስዒት ዘስተማቕርሉ ስነ ህይወታውን ባህላውን ፓርክ እዩ። ኤክሰልሃ ኣብ ሲኖርኪሊንግ፣ ካያኪንግን ካልእ ናይ ማይ ጭርሖታት ዝንጠፈሉ ተፈጥሮኣዊ ናይ ማይ ፓርክ እዩ። ኣብ ትሕቲ ማይ ዝግበር ፍሉይ ጉዕዞ። ካሪብያን ትሕቲ ማይ ዓለም ሓደ ካብቶም ኣዝዮም ማራኺ መስሕብ ካንከን እዩ። ካንከን ብኮራል ሪፍ፣ ብዙሕ ህይወት ባሕሪ፣ ከምኡውን ፍሉይ ኣብ ትሕቲ ማይ ዝርከብ ፓርክ ቅርጻ ቅርጽታት ዘለዋ ካንከን ንጠሓልቲ ሲኖርከለራትን ዘይርሳዕ ተመክሮታት ትህብ። ሙሳ ልዕሊ 500 ቅርጻ ዝሓዘ ኣብ ትሕቲ ማይ ዝርከብ ቤተ መዘክር ኮይኑ፣ ኣብ ትሕቲ መሬት ንፋስ ዝህብ ፍሉይ ኣየር ዝህብ ትርኢት ዘለዎ እዩ። ካንከን ኣብ ጥቓ እቲ ካብ ዓለም ካልኣይ ዝዓበየ ስርዓት መርጀን ዝኾነ ሜሶ ኣሜሪካን ሪፍ እያ ትርከብ። ስራሕቲ ምግቢ ኣብ ካንከን ከመይ እዩ? ትርኢት ምግቢ ካንከን ህዋሳት ሓቀኛ ድግስ ኮይኑ፣ ምትሕውዋስ መኣዛታት ሜክሲኮን ፍርያት ካሪብያንን የቕርብ። ኣብታ ከተማ ዝርከቡ ቤት ምግቢ፣ ዕዳጋታት፣ ኣብ ጎደናታት ዝሽየጡን ዝተፈላለዩ መኣዛታት ተመክሮታትን ዘቕርቡ እዮም። ታኮስን ታማለስን። ታኮስ እምነ ኩርናዕ ምግቢ ሜክሲኮ ኮይኑ፣ ኣብ ነፍሲ ወከፍ ኩርናዕ ካንከን ይርከብ። ህቡባት ምምላእ ስጋ ሓሰማ፣ ፓስትራሚ፣ ስጋ ከብቲ፣ ኣሳድን ዝተጠበሰ ኣሕምልትን ይርከቡ። ኣብቲ ከባቢ ዝፍቶ ኮቺኔታ ፔብል ዝበሃል ቀስ ኢሉ ዝበሰለ ቀመማዊ ስጋ ሓሰማ እዩ። ብስጋን ኣሕምልትን ቀመማትን ዝተመልአ ታማለ ብቆጽሊ ባናና ተጠቕሊሉ ከም ምቁር ምግቢ ዝቐርብ እዩ። ታማለስ ደ ቺለ ምስ በርበረን ቺልን ብፍላይ ድማ ተፈታዊ ይገብሮ። ሳልሳን ጎኒን። ዝኾነ ናይ ሜክሲኮ ምግቢ ብዘይ ገዛ ሳልሳ ምሉእ ኣይኮነን እዩ። ናብ መግብኹም ንምቅማም ሳልሳ ቨርድ፣ ቀጠልያ ሳልሳ ወይ ድማ ቀመማዊ ሳልሳ ሮጃ ፈትኑ ድማ ይብሉ እቶም ሰብ ዓዲ። ፍሉይ ምግቢ ባሕሪ ካንከን ናብ ካሪብያን ምቕራብ ፍሉይ ዝኾነ ምግቢ ባሕሪ ውሕስነት ዘለዎ እዩ። ጥረ ዓሳ ወይ ሽሪምፕ ኣብ ጽማቕ ኖራ ምስ ስላንትሮ፣ ኮሚደረን መረቕን ብምጥሓን ዝስራሕ ሴቪች ኮይኑ ግድን ክትፍትኖ ዘለካ እዩ። ሴቪች ዲ ካሜሮን፣ ሽሪምፕ ሴቪች ብፍላይ ተፈታዊ እዩ። ዝተጠበሰ ሎብስተር፣ ቀይሕ ስናፐርን ካልኦት ናይቲ ከባቢ ዓሳታትን መብዛሕትኡ ግዜ ምስ ጽማቕ ኖራን ፍሩይ ኣትክልትን ንዘይርሳዕ ምግቢ የቕርበልካ። ኣብ ኣጋቨ ዝተመርኮሰ መስተታት፣ ባራትን ቤት መግብታትን ካንከን ተኪላን መዚካል ምጥዓም ዝያዳ ዝተፈለየ ይገብሮ። እዚ ድማ ምስጢር ናይዞም ህቡባት ሜክሲካውያን መስተታት ክትድስስ ዘኽእለካ እዩ። ካብ 100 ሚእታዊ ኣጋቨ ዝተሰርሐ ተኪላ፣ ካብቲ ልሙጽ ብላንኮ ክሳብ እቲ ዝኣረገ ረፐሳዶ ኣናጆን ይበጽሕ። በቲ ዝመስል መኣዛኡ ዝፍለጥ መዚካል ካብ ዝተወሰኑ ዓይነታት ኣጋቭ ዝስራሕ ኮይኑ፣ እዚ ድማ ፍሉይ ተመክሮ ይህበካ። ናይ ከባቢ ፍሉያት ምግቢ፣ ሶፖ ደ ሊማ፣ ብኖራ ዝተሓወሰ መንፈስካ ዘሐድስ ሾርባ ደርሆ ምስ ቶርቲላስ ትሪስ ፍጹም ምግቢ ይሰርሕ። ማራሰስ ምቁርን ቅጥን ዝበለን ክሬፕ ዝመስል ምቁር ምግቢ ብበርበረ ወይ ድማ ብኖትላ ወይ ጃም ዝኣመሰሉ ምቁራት ኣማራፅታት ዝተመልአ እዩ። ቹረስ ብሓመድ መንቱ ዝተለኸየን መብዛሕትኡ ግዜ ሱስ ቸኮሌት ዝጽንበርን ህቡብ ምግቢ እዩ። ኣብ ካንከን ኣበይ ክትበልዕ ኸ ይምረጽ ንዝብል ድማ፣ ካንከን ካብ ሓቀኛ ናይ ጎደና ምግቢ ክሳብ ብሉጽ ናይ መመገቢ ተመክሮታት ዝተፈላለዩ ናይ መመገቢ ኣማራፅታት ትህብ። መርካዶ 28 ኣብ ካንከን ዝፍለጥ ዕዳጋ ኮይኑ፣ ባህላዊ ምግብታት ከም ታማለስን ሰቪችን ምስ ናይቲ ከባቢ ስነ ጥበባዊ ስራሓት ኢድ የቕርብ። ሎረንዝሎስ ብፍሩይ ሎብስተርን መስተንክር ትርኢት ገማግም ባሕሪ ዝፍለጥ እዩ። ላ ሃቡቹላ፣ እዚ ምልክት ሜክሲካዊ ቤት ምግቢ ብፍቕራዊ ሃዋህው ከም ሶፖ ደ ሊማ ዝኣመሰሉ ባህላዊ ምግብታት ዝኽበር እዩ። ላ ፓሬላ፣ ቀጥታዊ ሙዚቃ ናይቲ ከባቢ ፍሉያት ምግብታትን ዝሓዘ ውዕዉዕ ናይ ምግቢ ተመክሮ እዩ። ዕዳጋታትን ማእከላት ዕዳጋን ካንካን መዘከርታ ናይቲ ከባቢ ብኢድ ዝተሰርሑ ኣቑሑትን ንምርካብ ዓበይቲ ዕድላት ይህቡ። ላ ኢስላ፣ ዕዳጋ ቁሸት፣ ኣብ ክፉት ኣየር ዝርከብ ናይ ዕዳጋ ሞል ኮይኑ ዝተሓወሰ ምቾት ዘለዎ ምልክታት ናይቲ ከባቢ ቡቲካትን ኣለዎ። መርካዶ 28 ብኢድ ዝተሰርሑ መዘከርታታትን ስልማትን ዓለባን ዝፍለጥ ባህላዊ ዕዳጋ ድማ ዝርከበሉ እዩ። ካንከን ኣብ ምድሪ ትርከብ ሓቀኛ ገነት እያ። ንኹሉ ዝኸውን ነገር ትህብ ፍሉይቲ ቦታ እያ። ባህላዊ ኣቕርቦት ዝደሊ ይኹን ወይ ብኣድሬናሊን ዝመልእ ንጥፈታት ንዝደሊ፣ ፍቕራዊ ህይወትን ናይ ለይታዊ ተኣምራትን ዝደሊ፣ ጽሩይ ገማግም ባሕሪ ዘለዋ፣ ሃብታም ታሪኽ፣ ህያብ ናይ ለይቲ ህይወትን ተፈጥሮኣዊ ተኣምራትን ተደሚሮም፣ ነፍሲ ወከፍ ተጓዓዛይ ደጋጊሙ ክመላለሰሉ ዝናፍቖ ዘይርሳዕ ተመክሮ ኣብ ርእሱ ክተቐምጥ እትኽእል ዝተፈለየት ቦታ እያ ካንከን። ፍቱዋት ተኸታተልቲ ኣግራሞት ሚድያ፣ ንሎሚ ዝነበረና ዳህሳስ ነዚ ይመስል ነይሩ። ኣብ ቀጻሊ ብኻልእ ክሳብ ንራኸብ፣ ኣብ ዘለኹም ሰሰናዩ ንዓኹም። ሰላም።